علت حموس كل التحمل كل تشحن عصر شمونتنا عم تمرت مشت ساعات حدا عقيلو زينا ومسنادوتات حيزنا لكم قريبنا لنا مسيناتات جيتاتشو على مسافق صنحي سنة مكتال نكون لكم تمنيتنا يفلما حصرت زيناتات بريزيدنت سيشيلس قدما منستر ابي ملختي نقعدس بلكم محلاليفهم بريزيدنت سيشيلس باتريك هيرماني قدما منستر ابي احمدن بارتي بلصقنان اب شوع حفشاو مرص اب معواتهم ملختين قعدس بلكم محلاليفهم توم بريزيدنت ملختهم وصيت مرص حزب ኢትዮጵያ ممحدار قدما منستر ابي احمد زلو ጥንኩር እምነት ዘመላኽቱ ኢሎም ሲሸልስን ኢትዮጵያን አምክብባርን ምትሕብባርን ተመስረተ ናይ ነዊሕ ዓመታት ርክብ ከም ዘለዎን ውን አዘኻኺሮም وجل حوحاتنا سممع سلام بمفراسة بكل تجراي زلوا جهزت سبعة ومثل حزون عبرتي يقص لكم زلوا بروفيسور كنديا جبريوت جليسام بروفيسور كنديا جبريوت وانا وقداي كل تجراي ملكيتهم مسجل قالوا سينا إثيوبيا صان حيت جيرم أبصان حيتهم أبز حزي وانا أبوشت كل تجراي زركب مناقصي كل مداوي عدلهم الناس أبدا أبوشت لعلت أبدا كم زركون حبيرهم تيجو جلنا توم مناقصي بستفلا ليوم الكعاتنا كوينات بمدلون وكلنا كوينات أحلفوا مهاب كم زركبا جهدهم مجهز سبعة مثل كاب زحلفة زجد عزيز خفن أب زت حساس بركي بمبسحن بركز بلو من أسي باس جدادي نتحفظون مع أخل مثل إن توصل مقانم توم بروفيسور ملاخيتهم كابزيب توساقين أب دي سابان مقنع نزفتنو من جدنياتات وعزن أب بب خبابيو كاب زسافرو استسافرو ومكينا نوردو نابسلت أنا زوسدلو زأسرلون سكام مغصعاتي موت زبز حنسو قمتي زي فتصمولو كونتات مهلاو صريحهم بسنكزي أبوش إكل التقراي من قصغاس المعاتن ديمقراسن تفيوت حزبي ناب وصعي حقرات كي سدد يقدد مهلاو ردم زين حزبي أشبيرونا قددنو تهدرنا مقبار علامة كاب شعبي استقدح تمرتي يزبلو بروفيسور كنديا أبز حزي إوان تأكوي تكبار بزغل تفن بالصفحنا قبابي تكبرو كمزلو قليتهم زي أبكل التقراي تأقام عم مفتار زركب قجلة بهس وستحتاتي زخون اللو السرارحة كتاعتاتو كمز قباب بروفيسور كنديا تحساسيبهم مرحب تحفاش سلام أب كل التقراي نكمتصير زلو طفات قبن حزبي بمقلع بتبعات كسرحون كك على سوني قبهم كبلو أغنزيبهم مكتل ما دزينا خم تركب كورات تختاتلتي ما دزينا نايقصل لهم ኢትዮጵያን ምርጋት ዞባዊ ድሕንነት ስትራቴጂያዊ ረብሓ ዘለዋ ሃገር ያክብሉ አምባሳደራት ተፈላላያ ሃገራት ተዛሪቦም አምባሳደር ሮማንያ ኢትዮጵያ ጁሊያ ፓታኪ ኢትዮጵያ ኣብዚ ሕዚ እዋን ውህደት ኢኮኖሚን ኣብዚ ዞባ ውህደት ኢኮኖሚን ክካየድ ከምኡን ሰላምን ድሕነትን ንክሕሎ ዝናኣድ ግደት ጻውታላ ኢለን ኢትዮጵያ አባ አፍሪቃ ቅልጡፍ ምዕባለ የመዝግባ ካብ ዘለዋ ሃገራት መሪሕ ምዃና ብምግላጽ ዚዞባ አብ ምጽራይ ዘለዋ አህጉራው ግደና ማዕበለ ከም ዝኾነውን ተዛሪቦም መራሕቲን ኦማን ኣብ ኢትዮጵያ አፍካር አልፋርሲ ብግደኦም ኢትዮጵያ ብመንጽር ዘለዋ ሰፊሕ መልክዓ ምድራዊ አቀማምጣን ኣብ ምዕባይ ዘሎ ኢኮኖሚያን ኣብዚ ዞባ ውሳኔት ሃገር ኢሎም ኣብ አፍሪቃ ግዙፍ መገዲ ኣየር ኢትዮጵያን ዞባውን አህጉራውን ውህደት ልዑል ኣስተዋጽኦ ይገብር ከም ዘሎ ሓቢሮም ክብል ጸብጻብ ግልጋሎት ዜና ኢትዮጵያ ኣመላኺቱ ሕቶ ተረባሕነት በር ባሕሪ ኢትዮጵያ ካብ 130 ሚልዮን ህዝባን ቅልጡፍ ዕቤታን ዝፈልፈለ ተፈጥራዊ መሰል ኢሎም ምክትል አምባሳደር ዩናይትድ ኪንግደም ኣብ ኢትዮጵያ ሎክ ብሎክ እቶም ምክትል አምባሳደር ኣብ አዲስ አበባ ዝርከቡ ማሕበረሰብ ዲፕሎማሲ ኣብ ዝወገንዎ መርሃ ግብሪ ተኸላፈልሲ ሓምለዋ 10 ተሳቲፎም ኣብዚ እዋን ድማ ኢትዮጵያ ፍርያታታን ኣብ ወጻኢን መልኣኽን ንምልማዕን ዝኾኑ እታወታት ንምእታው ሰፊሕ በር ባሕሪ ከም ዘድልያ ተዛሪቦም እቶም አምባሳደር ምክትል አምባሳደር ዴት በር ባሕሪ ኢትዮጵያ ብመንጽር ዘለዋ ልዑል ቁጽሪ ህዝቢ ቅልጡፍ ኢኮኖሚያዊ ዕቤትን ናወሰኸ ምስ ዝመጸ ድሌት ንግዲ ትረአ ተፈጥሮውን ጉብኡን ኢሎም ሎክ ብሎክ ሃገሮም ሕቶ ተረባሕነት በር ባሕሪ ኢትዮጵያ ከም ትድግፍ ኣብ ጣንሒቶም ኣረጋጊጾም ቶም ስምምዕነታት ብዘተ ብሓበራዊ ምክብባርን ኣብቲ ዞባ ሰላምን ምርጋእን ብዝዕስል መልክዑ ክውገኑ ከም ዘለዎም ኣጽንኦት ሂቦም ካብዚ ብተወሳኺ ንከይዲ ሃገራዊ ዘተዓወት ዝተመነዩ እንትኾኑ መርሃ ግብሪ ሓምለዋይ ኣሰር ክሌማዊ ለውጢ ንምጽዋር ዘለዎ እጃም ዕዙዝ ከም ዝኾነ እውን ኣገንዚቦም
مكتتال مع زينايت بتقنياكم تركب كبرات تقتاتل تمرسكم سلت كتاتلونا نمسكنكم حزون مسانات نحب زرزرنا بزحرنا يوم زيناتات كنسجرينا كم شنا هجراو زتي إثيوبيا في الليات نقرتاتنا بزوريات أرب إذا مفتاح زحق زيلهم إتبي زرارهم نبرتي كتما دي سبعة تي زتن صباح إثيوبيا مسرت زنب برمخانون توم نبرتال إلهم إيجا إنجفاتا زرار باتوم الله ኢትዮጵያ ካመከከሩ ምታገኘው አንደኛ የብሔር ብሔረሰቦችም ኢትዮጵያ ካብዚ ዘተትረኽቦ ሓደ መሰል ብሔር ብሔረሰባት ዓርሰ በዓርሶም ዝፋቐርሉ ሰባት ናይ ልቦም ተዘራሪቦም ቆስሎም ዘሕዊሉን ግዘን እዋንን እዩ ዝኸውን ኢለ ይግምት ኣብ ሓምለ 8 ዝግበር ዘተ ናይ መወዳታ እዩ ኣይንብልን ንቅድሚት እውን ቀጻልነት ሓሊዎ ብስፍሓት ዘትዮም ሰላም ፍቕሪ ሓድነት ዘምጽሉ እዩ ኢና ንብል በርጋታ አስቦ እርስ በርስ ያለው ወደ ግጭት አይሆን ወደ ጠረጴዛ ዙሪያ መጣው እርስ በርስ ተነጋግሮ መፍታት አለበት እንደ ኢትዮጵያ ብህድአት ሓሲቦም ሕድሕድ ዘሎ ነገር ናብ ጎንጽ ዘይኮነስ ናብ ዙርያ ጠረጴዛ ኣምጽኦም ብዘተ ክፈትሑ ኣለዎም ከም ኢትዮጵያውያን ብሓድነት ተዘቲኻም ክፍታሕ ኣለዎም ዝኾነ ይኹን ኣፈላላይ ናብ ጎንጽ ይኮስድ የብሉን ስለዚ በቲ ዝግበር ዘተ ሓድነት ከምጽእ ተስፋለኒ በሚካሄደው የሐምሌ 8 ምክክር ማለት ነው በዚህ አጋጣሚ ወጣቶች ደግሞ ቻንሳቸውና እድላቸውን በመድረኩ ላይ ሁሉም እየራሐሳቡ በግልጽ እንዲናገር 8 ሐምለ ኣብ ዝካየድ ዘተ መናእሰይ በዘጋጣሚ ዝረኸብዎ ዕድል ሓሳቦም ብነጻነት ግልጽን ክዛረቡ ኣለዎም ንሕና እውን ሓሳብና ብጦር ዘይኮነስ ኣብ መድረኽ ኣውጺና ክፍታሕና ንደሊም ክሳብ ሕዚ እቲ ኮሚሽን ዝመጸሉ ከይዲ ጽቡቕ እዩ ኢለ እየ ዝኣምን ስለዚ እዚ ዕድል ዝረኸቡ ተወከልቲ ክልላት መናእሰይ ብሓፈሻም ተሳተፍቲ ሓሳቦም ናይ ምግላጽ ነጻ መድረኽን ሰናይ ዕድልን እዩ ኢለ ይሓስብ የሰላም ተምሳሌት ሀገር ናት ኢትዮጵያ ተምሳሌት ሰላም ሀገር ያም ናባና መጽዮም ኣብ ዙርያ ጠረጴዛ እንተ ዝመኸሩ መፍትሕ ይርከብ እዩ ኣብ ውሽጢ ዓዲ ኮይና ነቲ ጸገም ትንፈትሖ ኣብ ዙርያ ጠረጴዛ ዝሓሸ ነገር ይዝኸውን ኢትዮጵያ ካብ ወጻኢ ዝፍጠሩ ብድሆታት ክምክቱ ዝኽእሉ ትካላት በምህናጽ ዓለም ለኸ ብድሆታት ናብ ዕድል ብምቕያር ክትጥቀም ጸኒሓን ትግስክስን ኣላ ቅድሚ ሕዚ ካብ ዝነበራ ድሕር ናይ ምባል ኣካይዳ ወፂኣ ዓለም ለኸ ኣጀንዳታት ናብ ምውሳንን ምብያንን ተሰጋጊራ ኣላ ጸብጻብ ወንዶሰን ኣፈወርቂዩ ስዒቡ ቀረበ እዩ ኢትዮጵያ ኣብ ተመሳሳሊ እዋን ኣብ ዝተፈላለዩ ተሓሳስባታት ዝቆማ ሓያላን ሃገራት ዓይነን ዝተኸላላ ሃገር ኮይና ኣላ ብስናይ ምዕራብን ምብራቕን ሃገራት ዓለም እናሰርሐት ትርከብ ኢትዮጵያ ላዕለዎት ሰበስልጣናት ሩስያ ፈረንሳይ ጣልያን ህንዲ ቻይናን ካልኦት ሃገራትን መሬት ኢትዮጵያ በተደጋጋሚ ዘረገጻሉ ምክንያት እውን እዚዩ ሕዝ ዘለናሉ ዓለም ለኸ ኩነታት ብዘይተገመቱ ፍጻመታት ዝመልአ እዩ ዓለም ለኸ ፖለቲካዊ ቅርጺ እዚ ዘመን እውን ተለዋዋጢ ዘይግመት ዝተሓላለኸን ዘሻሙን ኮይኑሎም ሎሚ ፈታዊ ዝነበረ ጽባሕ ከይተሓሰበ ጽላኢ ኮይኑ ብቕ ይብል ኣብ ውሽጢ እዚ ዓለም ለኸ ቅልውላው ርክብ ወጻኢ ኢትዮጵያ ፕራግማቲክ ወይ ድማ እዋናዊ ኩነታት ዘገናዘበ እዩ ኣብ ውሽጢ ዓለም ለኸ ኣሰላልፎ ሓይሊ ኣብ ዝተፈላለየ ጎደና ዝቆማ ሃገራት ምስ ኢትዮጵያ ምስራሕ ምርጨን ገይረን ኣለዋ እዚ መገዲ ኢትዮጵያ ሃገራዊ ረብሓ ዘቐደመን ንነበራዊ ሓቅታት ቅልጡፍ ምላሽ ዝህብን እዩ ኢትዮጵያ ሉዓላውነት ውሳነ ምሕላው መትከል ገይራ እውን ትጓዓዝ ኣላ ኢትዮጵያ ጽዕንቶታት ተጻዊራ ሉዓላውነት ንምሕላው ሰለስተ መትከላትን መምርሒታትን ትስዕብ ኣላ አንደኛው መቋቋም ነው ቀዳማይ ምጽዋር ተጻወርቲ ትካላትን ሃገርን ምፍጣር ንዑኡ ንምግባር ክፍተት እንትርአም ነቲ ክፍተት ምምላእ ብሶፍት ይኹን ብሃርድ ዘድልዩ ሓይልታት ክፍተት እንዳረኣኻ ምህናጽ ካልኣይ ምጥቃም እዩ ፈተናታት ናብ ዕድል ምቕያር ሳልሳይ ምቁጽጻር እዩ ብናይ ካልኦት ኣጀንዳ ምስጣም ዘይኮነስ ናይ ባዕልኻ ኣጀንዳ ፈጢርካ ምቁጽጻር እዩ ኣጀንዳ ፈጢርካ ናይ ምስራሕ ዓቕምና ብዘይግመት መልክዑ ማዕቢሉ እዩ እዞም መትከላት እዚኦም ኢትዮጵያ ተግባራዊ ዝገበረቶም ኣጋጣምታት ነዘኻኽር ውግእ ሩስያን ዩክሬንን ስዒቡ ዓለም ቅልውላው መግቢ ከጋጥማዩ ዝብል ካብ ብዙሓት ፖለቲካዊ ተንተንቲ ዘይፍላግ ገላልጻ ነይሩ ኣብቲ እዋን ንድሌት ዓለም ዝቐርብ ዝነበረ ዝበዝሐ ፍርያት ስርናይ መበገሲኡ ካብ ዩክሬንን ሩስያን ብምንባሩ ብፍላይ ኣፍሪቃ ብርቱዕ ሓደጋ ከም ዘንጸላለወላ ይግለጽ ነይሩ ይኹን እምበር እዚ ፈተና እዚ ናብ ዕድል ብምቕያር ኢትዮጵያ ሎሚ ላዕለወይቲ ኣፍራይት ስርናይ ኮይና ካብ ርእሲ ሓሊፋ እውን ናብ ዕዳጋ ዓለም ተቕርብ ኮይና ኣላ ስለዚ ዓለም ለኻዊ ፈተና ናብ ዕድል ብምቕያር ክትጥቀም ክኢላ ኣላ ኣብ ቀጻሊ እውን እዚ መገዲ እዚ ክቕጽል እዩ ምግብ ማምረት ክሪቲካል ነው ግጭት ሲፈጠር እንቸገራለን ብለን ነበር ምግቢ ምፍራይ ኣገዳሲ እዩ ጎንፂ እንትፍጠር
ንጸገም ኢና ኢልና ነርና ሕዚ ብሰንኪ ዘሎ ጎንፂ መዳበርያ ነዳዲ ስለዝጠፍእ ኣፍሪካ ክጠምዕያ ዝብል ሓሳብ ትሰምዑ ትኾኑ ኢኹም ብዙሕ እዩ ዝዝረብ ርግጸኛ ይኾነልኩም እየ ኢትዮጵያ ኣይትጠምን ንሶም እውን ይሰምዕዎ እዚ ቋንቋ ዘይክጥዕም ይኽእል እዩ ግን ኣይንጠምን ጸቕጢ የብሉንዶ እወ ይህልዎ እዩ ረብሓ እውን ኣለዎም ብዙሕ ከሲብናሉ ኢና ብዙሕ ተጎዲእናሉ እውን ኢና ልዕሊ ኩሉ ክልተ ዓበይቲ ኩናት ዓለም ምስተንተና ከም ሃገር ሉዓላዊ ክብርናን ንሃገራዊ ብቕዓትና ዘሳጥሑ ክፍተታት ፈሊና ዓቕሚ ሃኒጽናሉን ኢና ኣብኡ ዝረኣናዮ ጥንቃቐ ብምምሃር ክፍተት መሊእናሉ ኢና بتحدو قندما إثيوبيا قدم حزي كاب زنبرا دحر ناي مبال أكايدا وصيام علم لخاو مسمر توسنن التبينن نام مخان تساقاقير اللام إثيوبيا قد يفتق بحري أجنداز قبرتلون علم لخاو تقبالنت زرخبتلون مقدي أبوشت زي يلعاليوم يخون مبر إثيوبيا زي كتقبر كلاس على أتاد ما بقندو سلسة سلتتات أب لعلي إثيوبيا يسعبوم تيك قدماي ناي إثيوبيا ناي قدمن حزن حق إمقحاد كخون كلو تخالد ما عقمي إثيوبيا مرسع ويد ما شلل من باليوم አንደኛው መካድ ነው ቀዳማይ መኻድዩም ኢትዮጵያ ሃብታም ኣይግዛእን ዝብል ህዝቢ ዘለዋም ክገዝዋ 234 ግዜ ፈቲኖም ተሳዒሮም ዝተመለሱላ ሃገር ምዃና ንኢትዮጵያ ምንብርካኽ ቀሊል ዘይምዃኑ እንዳፈለጠውን ነቲ ታሪኽ ይኽሕዶም ካልኣይ ምርሳዕዩም እዛ ሃገር ስትራቴጂካዊ ዕምቆት ኣለዋም በዚ ህዝቢ ኣለዋም ሃገረ መናእሰይ እያ እንተኸፊእዎ ባዕሉ ክከላኸል ይኽእል እዩ ኣቀማምጣ ይኹን ትካላዊ ልምምዳ እውን ቀሊል ኣይኮነን ንዝብል እውን ምርሳዕ ኣሎም ብዛዕባና እንትዝክሩ ድኽነትና እምበር እምቢ ባህላይነትና ምዝካር ኣይደልዩን ሓደ ግዜ ከነኣእሱ እውን ይደልዩ እዮም እቲ ሳልሳይን ዋናን ስልቲ ጸላእታ ድማ ትምኒት እዩ እዚ ትምኒት እዚ ስቂሉ ናይ ሓሳብ ጥራሕ ዘይኮነስ ኢትዮጵያ ምስ ካልኦት ሓይልታት ወጻኢ ብምትሕብባር ብምውጋእ መንግስታ ንምውዳቕን ሃገራዊ ዓቕማ ንምድኻምን ብተግባር ክረአ ዝጸንሐ ስትራቴጂ እዩ ሕዚ እውን ጸላእቲ ኢትዮጵያ እዚ ዝፈሸለ ስልቲ ዳግም ንምትግባር ለይትን ቀትርን ይጓዩ ኣለዉ ይኹን እምበር እዚ ናይ ጥፋኣት ሜላ እዋኑ ዝሓለፎን እዋናዊ ነባራዊ ኩነታት ዘገናዘበን ኣይኮነን ምክንያቱ ናይ ሎሚ ኢትዮጵያ ዝኾነ ይኹን ዓይነት ናይ ጥምረት ትንኮያታት ብብቕዓት ክትከላኸለሉ ትኽእል ኣዝዩ ሓያልን ዘይሰዓርን ትካላዊ መሰረት ዝሃነፀትሉ እዋን ስለ ዝኾነ እዩ ሶስተኛው ምኞት ነው ሳልሳይ ትምኒት እዩ ብዝሓለፈ ስልቲ ሱር ናይ ምዃን ትምኒት ትማሊ ሻዕብያን ወያነን ምስ ሱዳን ተሓባቢሮም ንደርጊ ኣውዲቖምዎ እዮም ሕዚ ከምኡ ተሓባቢርና ክነውድቕ ኢና ዝብል ትምኒት ኣይኮነንዶ ሻዕብያ ወያነን ሱዳንን ካልኦት እውን እንተተወሰኹ ኣብ ልዕሊ ሉዓላውነት ኢትዮጵያ ዝኾነ ዓይነት ስግኣት የለን ዝኾነ ዓይነት ስግኣት ፖለቲካዊ ተንተንቲ ከም ዘቐምጥዎ ኣብ ዝቕጽሉ እዋናት ድሕንነት ሳይበርን ሓበሬታን ምጥንኻር ውሽጣዊ ፍርያት ብምዕባይ ቁጠባዊ ሉዓላውነት ምርጋጽ ትካላዊ ሓይልን ልዕልነት ሕግን ምኽባር ከምኡውን ኣብ ሓበራዊ ተረባሕነት ዝተሰረቱ ዞባዊ ዲፕሎማስያዊ ጻዕርታት ኣጠናኺርካ ምቕጻል ኢትዮጵያ ትጓዓዘሉ ዘላ ኣካይዳ እዩ زين عداقا باستراتيجي ايكونومي منقسي مدمر زحقز عود حرشا قلطوف عبيت بمرقاص حقرنا رأساناي مخال رأي قاهدنا قبرا كم زركبت حبيروم فريتات وصايا بوشت هاقر بمتكان عدل سراح بمفتارن اتي عودين خالوت اندستري تاتون زي زابع مسرت كم زخونة حبيروم زيو ساني زلاب مرها قبري تروفات لما تابلو بهاقر بوك المفتحيتات علتاوي هيوت زيقاتات ملواتن ايكونومي هاقر معباين كم زكال بتكبار نار اي كم زخونة ون تقليتو أموداتا زينو تاي بريزيدنت دونالد ترامب سممعنت مقرات توخسي ابقعو مسبلو امريكا بلعل ايران كلا ازرمت قعد 5 فصمت تحبيرو واشنطن بزمت قعد لعل 9 علامات كم زوق اسغلص تتخون سمزي ايران بقدوم زي صوتاي كونن متقعتين تفنونا بصوتاي ملكتن بمبال اطنقم امريكا بزحلف سوني بوشمت بحري هرمز ابلعل زحلفا سلستنا نقد مراقب ايران متقعتي فصيما بمبال زي بزوسدتو سقمتي سان حمشن وتادرو جلباتات ايران كم زعنوت قلص انيرا
ቴህራን በምላሹ በአሜሪካ ዝቀረበላ ወንጀላ ውድቅ በመግባር ባህሬን ኩዌትን ኳታርና ብዝርከቡ ጦር ሰፈራት አሜሪካ መጥቃዕት ፈጺማ ንመዓልታት ተግባራዊ ዝተገብረ ስምምዕነታት ምቁራት ተኽሲ ዳግም እንዳተጋደደ ዝመፀ ኩናት ክልተን ሃገራት ስዒቡ ዋጋ ነዳዲ ዓለም ኣብ ሰሙን ጥራሕ 500 ወሰኽ ከም ዝረአየ ጸብጻብ ቢቢሲ ኣመላኺቱላ ዜናው መሰናዶታትና ቅድሚ ምዛምና ቀንድነታቱ ክነዝኻኸረኩም ኮሚሽን ሃገራዊ ዘተ ኢትዮጵያ ፍልልያትን ቅርታታትን ኣብ ዙርያ ጠረጴዛ ንምፍታሕ ዝሕግዝ ኢሎም ኢቲቪ ዘራርቦም ነበርቲ ከተማ አዲስ አበባ وجل حوحاتنا سممع سلام بمفراس اب كلل تግራይ ዘሎ ግህሰት ሰባው መሰል ሕዝቡን አበርቲዑ ይقጽለሉ ከም ዘሎ ፕሮፌሰር ክንደያ ገብረህይወት ገሊጻው ፕሬዝዳንት ዶናልድ ትራምፕ ስምምዕነት ምቁራት ተኽሲ ኣብቅዑ ምስ በሉ ኣሜሪካ ብልዕሊ ኢራን ካልኣይ ዙር መጥቃዕቲ ከም ዝፈጸመት ተሓቢሩ لوم حاموس كلت حملة كلت شحن 18 عام تمرت مشيت ساعات حدا نباكم زحرنا مع الدزينا اي تبيتغنيا زي كتكتاتلو صنعكم مسنيرو سلام كتالكم مسكن جيتاچوالو مسملا سوميا ستوديو حبيبكم نيره ببزلكم مسترف مدلواتنا سنه غزن كنكم تمريتنا